سلامت عنا باللي كاب كل كرنعت عالم كوينكم مدبات مرب نيوز اب مكهتا تركبوا كبرات تخاتلتي نزي ساعة زوادنا محدش تحبريتها حدنا لكم متينا لنا نمكهتا لكم نعدم كاب سراويت تግራይ ተፈልዮም ኣብ ዓፋር ዝርከቡ ሸፋቱ ኣብ ዞባ 4 ከተማ ክልዋን ኣብ ዝተባሃለ ከባቢ ብልጽግናዊ ባህርያቶም ከስሙዑን ፕሮፓጋንዳኦም ከነዝሑን ከም ዝውዓሉን ዝበፅሑና ዘሎ ሓበሬታታት የመላኽቱ በዚ መሰረት ድማ ኣብ ሓፂር ግዜ ኩናት ክንጅምር ኢና መከላኸሊ ኢትዮጵያ ድማ ሙሉእ ሓገዝ ክገብረልና እዩ ስለዚ ድማ ምስ መከላኸሊ ኢትዮጵያ ተሓዊስና ትግራይ ኣብ ሓፂር ግዜ ክንኣቱ ኢና ድልውነትና ነጠናኽር ክብሉ ከም ዝገለጹሎምን ዝተፈላለዩ መሳርሕታት ድማ ካብ ምክልኻል ሃገር ንምምጻእ እናተፈራረምና ኢና ንርከብ ክብሉ ከም ዝገለጹሎም من يزبط حبريت قالع زلو زي بزرزر كنريوينا أبز ساعات زي جنرال تادس ورده كاب سلطان ناي مسنبات زملكت بوزحات حبريتات ببغزو يزوز زلو كان تخانو اتحكي اب مريت زلو غن كساب ساعات زي جنرال تادس اب سلطان كم زلو رغاغصنا لنا انت خونه غن جنرال تادس سلطانو بسلام كركب تحت ولا كان تخونه نسو غن كي تقبلو كم طرفنا ان بكم زبلن بسفيحو زبصحنا حبريتا يملاختلو انت خونه غن ابز ساعات زي تشعت ابالات مالتون كاب هوحت دبرصيون منجورينن كالوتن زركبون كوينم كاب ازز سراويتون زتقالله تشعت سب زحوسه كونسل اب عبي كتعن كركرن كام دركب زبصحن حبريتا ملاخيتو زلو ازيون بزرزر كريوينم ጉዳይ መገሻ አብይ አህመድ ናብታ ብናይ ኢራን ድሮናትን ሚሳኤላትን ትነድድ ዘላ ኢማራት ዓረብ በብዙሓት ፖለቲከኛታትን ምሁራትን መዘራረብ ዛዕባ ኮይኑሎ እዚ እውን ዝርዝር አቢልና ምስቲ ናይ ማእኸላይ መብራቅ ዘሎ ኾነታት ክሪዮይና ካብ ሰራዊት ትግራይ ተፈልዮም ኣብ ዓፋር ዝርከቡ ሸፋቱ ኣብ ዞባ 4 ከተማ ክልዋን ኣብ ዝተባሃለ ከባቢ ብልጽግናው ባህርያቶም ከስሙዑን ፕሮፓጋንዳኦም ከነዝሑን ከም ዝውዓሉ ዝበፅሕና ዘሎ ሓበሬታ ኣመላኺቱ ኣሎ በዚ መሰረት ድማ ኣብ ሓፂር ግዜ ኩናት ክንጅምር ኢና መከላኸሊ ኢትዮጵያ ድማ ሙሉእ ሓገዝ ክገብረልና እዩ ስለዚ ድማ ምስ መከላኸሊ ኢትዮጵያ ተሓዊስና ትግራይ ኣብ ሓፂር ግዜ ክንኣቱ ድልውነትና ነጠናኽር ክብሉ ከም ዝተመያየጡን ዝተፈላለዩ መሳርሕታት ድማ ካብ ምክልኻል ሃገር ንምምጻእ እናተፈራረምና ኢና ንረከብ ክብሉና ኣባላቶም ከም ዝገለጹሎም ዝዝረብ ዘሎ ኣብ ሰዓቱ እዚ ዋና ናይ ምርባሽ ዕማማት ዘካይድ ዘሎ እቲ ኣብ ዓፋር ሸፊቱ ዘሎ ሓይሊ ኮይኑ እቲ ብጀነራል ወዳ አንጥሩ ዝምራሕ ዘሎ ሓይሊ ማለት እዩ ክብረት ተኸታተልቲ ነዚ መቀጻልታ ክኸውን ዝኽእል ድማ ሕዚ ኣብ ዞባ 4 ዝተባሃለ ክልል ኣብ ክልዋን ዝተባሃለ ከተማ ድማ ኣኪዮም ነቶም ኣባላቶም ብፕሮፓጋንዳ ብልጽግናው ባህርያቶም ከነዝሑ ከም ዝውዓሉን ይዝበጽሕና ዘሎ ሓበሬታ መላኺቱ ዘሎ በዚ መሰረት ከዓ መከላኸሊ ኢትዮጵያ ሙሉእ ሓገዝ ካብ መካናይዝድ ጀሚሩ ክሳብ ዝተፈላለዩ ዓይነት መሳርሕታትን ሎጂስቲክሳትን ሙሉእ ሓገዝ ክገብረልና ከም ዝኾነ ኣረጋጊጽና ኢና ምስኣቶም ተረዳዲና ኢና እንሳቶም ክገብሩልና እዮም ሙሉእ ሓገዝ ክገብሩልና እዮም ምስኣቶም ኮይና ድማ ንሕና ንትግራይ ኣብ ዝሓፀረ ግዜ ክንዳሎ ኢና ኣብ ዝሓፀረ ግዜ ከዓ ክንቆጻጸራ ኢና ዝብል ዕማም ተዋሂቦም መያይጦን ከም ዘለውን ነዚ ዝኣክል ምድላው ክግበር ከም ዘለውን እዮም ኣዚዞም ዘለው በዚ መሰረት ካብ አዲስ አበባ ዝተፈላለዩ መሳርሕታት ንምምጻእ ተፈራሪሞም ከም ዘለውን እቲ ናይ ከቢድ ብረት ናይ ሎጂስቲክስ ካልኦት ኣናእሽቲ ብረታትን ተተኳስን ድማ ሙሉእ በሙሉእ ካብ መከላከያ በብግዚኡ ሓገዝ ክግበረሎም ከም ዝኾነ እዩ እቲ ዝበፅሕን ሓበሬታ ኣቃልዑ ዘሎ ክብረት ተኸታተልቲ እቶም ኣብ ዓፋር ዘለው ሸፋቱ በብግዚኡ እናፈረሱ ናብ ትግራይ ምምላሶም ዝቐፀሉ እኳ እንተኾኑ እቶም ዝተረፉ ግን ሕዚ እውን ተወዲኦም ጠቕሊሎም ፈሪሶም ንከይመፁ ዝዓይነቱ ነገር ብዝመስል መልክዑ ሎሚ ኣኪዮም ኣብ ዓፋር ክልል ኣብ ከተማ ክልዋን ዝበሃል ኣብ ሓፂር ግዜ ኮይናት ክንጅምር ኢና እቲ ትግራይ ዘሎ ህዝቢ ንዓና ይጽበ ዘሎ እቲ ኣብኡ ዘሎ ህዝቢ እቲ ስርዓት መን ይወዩ ክብሉን ካልኦት ፕሮፓጋንዳኦም ክነሕሑን እዩ እቲ ናይ አብይ አሕመድ ዕላማ ከፍጽሙን እዩ እዚ ነገር እዚ ተቆሪጾም ተላዒሎም ከም ዘለውን እዮም ክብረት ተኸታተልትና ገለጹ ዝርከቡ መቸም ንሳቶም ከም ሕልሞም ምድሕር ኮይኑሎም ኣብ ሰዓት እዚ ኣብ ትግራይ ኩናት ክህሉን ንሳቶም ድማ እታ ከምቲ ዝደልይዎ ገይሮም ከማሓድሩን ነቲ ኣብ ትግራይ ዘሎ ስልጣን ክብሕቱን ዝኸድዎ ዘለዉ ርሕቀት ዓብይ እዩ ምስ መከላኸሊ ሃገር ኮይንካ ምስ ናይ ኢትዮጵያ መከላኸሊ ኮይንካ ንትግራይ ዝመጽእ ጥቕሚ እንተሃልዩ ኩላትና ንሪኦ ነገር ክኸውን እዩ ምክንያቱ ቅድሚ ሕዚ መጽኦም እቶም ኣትዮም ዝነበሩ ናይ ኢትዮጵያ ምክልኻል ሃገር እንታይ ገይሮም ከም ዝወፁ ኣብ ትግራይ ኩላትና ስለንፈልጥ ሕዚ ናይ ኢትዮጵያ ምክልኻል ሃገር ኮይንካ መጺኻ ንኢትዮጵያ ንትግራይ ከልማዓ ትብል ሰብ እንድሕር ኣለኻ ኮይንካ ከዓ እግዚኣብሔር ብቻ ዕላሞም ኣየሳኽዐሎም ጥራይ ንክንብል ንኽእል ክብረት ተኸታተልቲ እንትንሳቶም ግን ሕዚ እውን እቲ ውጥን ናብ ዝለዓለ ደረጃ ከብፅሕዎን እቲ ኮይናት ንኽጅምርዎን ኣብ ምሽብሻብዮም ዘለዉ እቲ ኣብ ትግራይ ዘሎ መሪሕነት ንንባዕሉ ካብ ምብላዕ ሓሊፉ ነዚኣቶም ኣብ ከመይ ዓይነት ቁፅፅር ኣብ ከመይ ዓይነት
عوت خنا مقطار يخيد كم زلوا زبل نجارات كنا يخلاتنا حتى يحزون كبرات تختلتي أنت خنا جن أزدي تعستوزي نعم لا حبرت سونا خبرت سحسلو زلوا كبرات تختلت بيزهم الشير مقبل كي ترسعوا إذا حبريت هذي إنه بتحل لكم زلنا قليل جيركم هاي توصلوا بتعمى عبينا جريو تزبط حنا زل حبريت هات دما كابعلهم كاباتهم يمو حزون إتهزبنا تداليو كتأن إحنا زي بعجوز موت أزلوا ناي خوينات ناي ورر كونتات دما حزون تداليو نخص نحن قدم خمتنا يقدم حزن كيخونن نعوز ملكت منتن كل نجار كل حزبنا تبصح كون شير مغار كيترسع خبلكم يدلي نافتنا يقصل حبريتا تذكركم كلخوها أب ساعة زي جنرال تادس ورده كاب سلطان ناي مسنوات زملكت بوزحت حبريتات ببغزو يزوق زلو كنت خونو اتحكي اب مريت زلو جن كساب ذا ساعة زي جنرال تادس ورده اب سلطان كم زلو رغاغيتنا لنا انت خونا جن جنرال تادس سلطانو بسلام كركب زتحتت ولا كنت خونا نسو جن كي تقبلو كم استرفن ان بخمز بلن بشوف حزب حنا زل حبريتا يملختلو انت خونا جن اب ساعة زي بتشعت ابالات مالتون كاب هوحت دكتور دبرصيان ገብረ ሚካኤል ሞንጆሪኖ مالتون فتل ورقن كالوتن زلو وانتون كاب ازت سراويتون زتقالله كونسل اب مورادن مقيارن جنرال تادس ورده اب حيال كتعكم زلون يزنجر زلو قند موردي جنرال تادس دما تمزابلت معرب تግራይ كملس هيكالن زبل كم قند حويسو بعل 8 نطوታት بقريتا خم زقرون اتم مخنيات دما نساتون كم زغونن اتم تشعته كونسل دما نايزي تحستو حيزم يماغوتلون كم زلون يزبطحنا زل حبريታት زملاخت زلو بز مسرت جما جنرال تادس ورده مورد بامانيل اسفا ناي مغيار دليتات كم زلون وي دما مريحنه تግራይ ናብ تقدم خوينات وي كقدمي 2013 عام تمرت زنبره بدكتور دبرصيان ገብረ ሚካኤል ዝምራሕ ዝነበረ መሪሕነት ናኡን ክምልስዎ ይጽዕሩ ከም ዘለውን ይተዝበጽሕና ዘሎ ሓበሬታት ዘመላኽት ዘሎ خبرات ተኸታተልቲ ሕዝውን እቲ ናይ ትግራይ ፖለቲካዊ ሕምስምስ ቀጽሎ ዘለሉ ሰዓት قدم حزي خاب ጌታቸው ረዳ ወተመንጢሉ ናብ ጀነራል ታደሰ ወረደ ዝተመሓላለፈ መሪሕነት ናይ ትግራይ ሕዚ ድማ ካብ ጀነራል ታደሰ ወረደ መንጢልካ ናብ ካሊእ ሰብ ናይ ምውሳድ አባዜታት ወይ ከዓ ድሌታት እዮም ዝረአዩ ዘለዉ እዚ ሓደገኛ እዩ ሕዝውን ኣብ ትግራይ ዝፍጠር ዘሎ በብግዚኡ ናይ ጉልቻ ተቃይሩ ፀብሒ አየጥሕምን ዝበሃል ነገራት ንዑ ዝምስል እዩ ዝኾነልና ዘሎ خبرات ተኸታተልቲ ሕዝውን እቲ ከቢድ ጉዳይ ኣብ ትግራይ ሕዝውን ቀጽሉ እዩ ዘሎ እቲ ፖለቲካዊ ሕምስምስ ድማ ሕዝውን መዕረፎ ኣይረኸበን ዘሎ እቲ ትክክለኛ ዝኾነ ውሳነ እውን ኣይዓረፎን ዘሎ በዚ መሰረት ይኻ 9 ሰባት ወይ ከዓ 9 ኣባላት ዝሓቆፈ ካብ ኣዘዝ ሰራዊትን ካብ ሕወሓትን ዝተውጻጹ ሰባት ሕዝውን ነቲ ናይ ጀነራል ታደሰ መሪሕነት ንዑ ንምቕያር ኣብ ሓያል ክትዕን ክርክርን ከም ዘሎ እዩ ዝነገር ዘሎ በዚ መሰረት ከዓ 8 ነጥብታት ዘለዎም መካታ ሓሳብ ወይ ከዓ እቲ ጀነራል ታደሰ ወረደ ኣይፈጽሞምን ኢሎም ዝሓሰብዎም 8 ነጥብታት ሒዞም እዮም ዝካትዑ ዘለዉ ካብኣቶም እቲ ሓደን ዓብይን ዋና ዛዕባ ዝበሃል ድማ መሬት ምዕራብ ትግራይ ክምልስ ኣይከኣለን ተመዛበልቲ ናይ ምዕራብ ትግራይ እውን ብኣግባቡ ክምልሶም ኣይከኣለን ዝብል ሓደ መካትዒ ሓሳብ ሒዞም ኣብኡ ብጣዕሚ ይከራኸሩ ከም ዘለዉ እዩ ዝበፅሐና ዘሎ ሓበሬታ ካብ ውሽጢ ዝገልጽ ዘሎ خبرات ተኸታተልቲ ናብቲ ናይ መጨረሻን መንዘራረብን ዘሎ ዛዕባና ክንሰግር ከለና ከዓ ጉዳይ መገሻ አብይ አሕመድ ናብታ ብናይ ኢራን ድሮናትን ሚሳኤላትን ትነድድ ዘላ ኢማራት ዓረብ በብዙሓት ፖለቲከኛታትን ምሁራትን መዘራረብ ዛዕባ ይኮይኑ ዘሎ ከም ዝፍለጥ ኣብ ማእከላይ ምብራቅ ዘሎ ኮይናት እናተጋፍሐን ስሩ እናሰደደን ኣብ ዝኸደሉ ዘሎ ሰዓት ኢማራት ዓረብ ድማ ብናይ ኢራን ሻሂድ ዝተባሃላ ድሮናትን ካልኦት ሚሳኤላትን ትውቃዓሉ ኣብ ዘላ ሰዓት ከምኡ ድማ እቲ ነፋሪ ናይ ኢማራት ዓረብ ዘሎ ናይ አቪዬሽን ስራሕትታት ጠጠው ዘለሉ ሰዓት ዶክተር አብይ አሕመድ ድማ ካብ ኢትዮጵያ ተበጊሱ ኣብ ዓረብ ኣብ ኢማራት ዓረብ ዝዓረፈሉ ጉዕዝኡ ኣብ ሰዓት እዚ መዘራረብ ዛዕባ ይኮይኑ ዘሎ እዚ ነገር እዚ ማዕረኽ እንደገናይ አብይ አሕመድ ነቲ ናይ ኢማራት መሪሕነት ተኣማኒ ከም ዝኾነ ንምርግጋጽ እዩ ክብሉ ከለዉ ገሊኦም ድማ ከምኡ ዘይኮነሲ እቲ ሕዚ ኣብ ኢትዮጵያ ጋጢሙ ዘሎ ፖለቲካዊ ቅልውላውን እቲ ዝገጥሞ ዘሎ ስዕረትን እቲ ናይ ጽምዶ ስጋታትን ነዚ ስጉምቱ እዚ ክወስድ ዛዕባ ቀንዲ ኩነታት ምክንያት ከም ዝኾነ እዩ ዝነግሩ ዘሎ በዚ በለበት ግን አብይ አሕመድ ሕዚ ኣብ ኢማራት ዓረብ ከም ዝርከብን ነቲ ኣብኡ ዘሎ ምምሕዳር ድማ ብዙሕ ዓይነት ለባዋታት ይምሕፀን ከም ዘሎን እዩ እናተነገረ ዝርከብ በዚ መሰረት ከዓ እቲ ሕዚ ክጅምሩ ሓሲቡ ዘሎ ኣብ ልዕሊ ትግራይ ናብ ልዕሊ ኤርትራን ወራር ናይ ምፍጻም ዕላማታቱ ከፈጽመሉ ዝኽእል መሳርሕታት ክወሃውን ከምኡ ድማ ፖለቲካዊ ድጋፋትን ፋይናንሻዊ ድጋፋትን ሎጂስቲክስን ብኣግባቡ ክበጽሐሉን ብኣግባቡ በትንሱ ዝደልዮ መገዲ ድማ ክወሃውን ይጠልብ ከም ዘሎን እዩ እናተሓበረ ዝርከብ خبرات ተኸታተልቲ እቲ ናይ ኢራንን ናይ ኣሜሪካ እስራኤል ኩናት ድማ ሕዚ እውን ስሩ እናሰደደ ሓንቲ ናይ ኣሜሪካ ዓባይ ናይ ነዳዲ ጽዕነት ዝጸዓነት ከባቢ 3500 ቶን ዝምዘን ጽዕነት ነዳዲ ዝጸዓነት ድማ ብናይ ኢራን
ሓይሊ ኣየር ተወቂዓ ኣላ እናተባሃለ እዩ እዙይ እውን ሕዚ ናብቲ ዓብይ ናብ ጠርዚ ይሰዶ ከም ዘሎን እቲ ነገራት ድማ እናተጋደደ እናተጓሃረ ይኸይድ ከም ዘሎን ብኣንጻሩ ድማ ምንም ዓይነት ናይ መዝሓል ነገራት ከም ዘይብሉን እዩ ብዙሓት ተንተንቲ ፖለቲካን እቲ ከባቢ ዝዕዘቡ ዘለዉ ብዙሓት ሶሻል ሚድያታትን ዓበይቲ ላይቭ ስትሪም ሚድያን ዝሕብርዎ ዘለዉ ክቡራት ተኸታተልቲ እንትኾነ ግን እዚ ሰዓት እዚ ኣብ ማእኸላይ ምብራቅ ጥራይ ዘይኮነ ኣብ ቀርኒ ኣፍሪካ እውን ዓብይ ፅዕንቶ ዝፈጥር ዘሎ ፖለቲካዊ ሕምስምስን ከምኡ ድማ ናይቲ ዞባ ናይ ዘይመረግጋዕን ኩነታት እናተረኣየ ዝርከብ ነዚ ስዒቡ ድማ ብዙሓት ሓበሬታታት ናወፂኦም ዝርከቡ ክቡራት ተኸታተልቲ እሞ እዚ ሓበሬታ እዚ ናብ ኩሉ ማሕበረሰብና ክበፅሕ ሼር ምግባርኩም ከይትርስዑ ከምኡ ድማ እንተፈቲኹሞ ሰብስክራይብ ና ላይክ ምግባር ከይትርስዑ እንተ ኣነ ግን ኣብዚ ዛዚመ ኣለኹ ሰላም